በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ይኹን። እግዚአብሔር አምላኽና በብዘለናዮ ሰላምን ጥዕናን ክበና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን። ከም ፈቃድ አምላኽ ቃል እግዚአብሔር ክንመሃር ኢና እሞ እግዚአብሔር ንኩላትና ምስጢሩ ክገልጸልና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን። እንመሃሮ ኃይለ ቃል ካብ መዝሙረ ዳዊት መዝሙር 71 ካብ ፍቕዲ ሓሙሽተ ክኸውን ኃይለ ቃል ድማ ከምዚ ይብል ኦ እግዚአብሔር አምላኽ ካብ ንእስነት ጀሚርካ ተስፋይን እሙንተይን ንስኻኸ ይብለና። እዚ ዝተዛረቦ አቦና ልበ አምላክ ዳዊት ልበ አምላክ ዳዊት ካብ ንእስነት ጀሚሩ ንእግዚአብሔር አምላኽ ዘገልግል ዝነበረ ንእግዚአብሔር አምላኽ ብበገና ምስጋና ኣብ ቅድሚ እግዚአብሔር አምላኽ ዝቀውም ዝነበረ እዩ። ወላኳ ህፃን እንተነበረ ብህፃንነቱ ግን ኣብ እግዚአብሔር አምላኽ ተኣሚኑ ኣብ እግዚአብሔር አምላኽ ተጸጊዑ ሕጊ እግዚአብሔር እንዳሓለወ ብምዝጋና ንእግዚአብሔር አምላኽ የመዝግኖ ስለዝነበረ እንታይ ኢልና ኦ እግዚአብሔር አምላኽ ካብ ንእስነት ጀሚርካ ተስፋይን እሙንተይን ንስኻኻ ኢሉ። ስለዚ በዛ ኃይለ ቃል ተጠቂምና ሓደ 11 ዝኸውን አርእስቲ ክንወስድ ኢና። ነዚ ድማ እንታይ ይብል ሓደ ክርስቲያናዊ መንእሰይ ክኾነ ዝግባእ መንፈሳውነት እንታይ ዝብል ሓደ ክርስቲያናዊ መንእሰይ ክኾነ ዝግባእ መንፈሳውነት ዝብል ክንመሃር ኢና። ቀዳማይ ንሪኦ መንእሰያት ንፈተና ስጋ ብቅድስና ምስዓር መንእሰያት ኣብ ደሞም ዝፈልሓሉ ግዜ ንስጋዊ ትምኒት ሲዒሮም ንነፍሶም ክግዝኡ ይግባእ። ነዚ ከዓ ይብለና ከምቶም ንጽሃን መንእሰያት ኣብ ስደቶም ብእግዚአብሔር አምላኾም እሙናት ዝነበሩ ህይወቶም ምእንቲ ሕጊ እግዚአብሔር ዘወፈዩ ከም በዓል አቦና ቅዱስ ዮሴፍ ከም በዓል አቦና ነቢ ዳንኤል ከምኡውን ሰለስተ መንእሰያት ካልኦት ቅዱሳን ክንከውን ይግባእ። ምክንያቱ አቦና ቅዱስ ዮሴፍ እንተሪእና ኣሕዋቱ ክሸጥዎ ከለዉ ናብ ግብፂ ከምኡውን ኣብ ግብፂ ብዙሕ መከራ ክጋጥሞም ከሎ ካብ እግዚአብሔር አምላኽ ኣይተፈለየን። ወላ ብዕድመ ንኡስ እንተነበረ ግን እግዚአብሔር ቅድሚኡ ስለዝገበረ ኣብ ህይወቱ ቀዳምነት ንእግዚአብሔር አምላኽ ይፈርስ ስለዝነበረ ኣብ ኩሉ ከዓ ዕውት ኮይኑ ይነብር ነበረ። አቦና ነቢ ዳንኤል ተረኣና እውን ከምኡ ልክዕ ከምዚ ኣብ ስደት ንሕና ንነብሮ ዘለና ኣብ ስደት እዩ ነይሩ ምስቶም ሰለስተ መንእሰያት ግን ንሳቶም ንእግዚአብሔር አምላኽ ፈሩ ስለዝነበሩ ኣብ ቅድሚኦም እንታይ ነይሩ ሕጊ እግዚአብሔር ነይሩ። ወሕሶም ሕጊ እግዚአብሔር ዋልቶም ሕጊ እግዚአብሔር ስለዝነበረ ካብ ዘጋጥሞም ዝነበረ መከራታት ኩሉ ከይፈርሁ ኣብ እግዚአብሔር ተኣሚኖም ይነብሩ ነይሮም። ስለዚ ንሕና ድማ ከም መንእሰያት መጠን ኣብ ህይወትና ብዘጋጥመና ነገር ዘይኮንና እንታይ ደኣ እግዚአብሔር አምላኽ ኣሎ ምሳና እግዚአብሔር አምላኽ ኣሎ ምሳና ኢልና ነቲ ናይ ዓለማዊ ነገራት ሕቅና ናይ መንፈሳዊ ህይወት ወይ ከዓ ናብ መንፈሳዊ ፀግዒ እንድሕከድና ኣብ ህይወትና ዕውታት ንኸውን። ነዚ ከዓ ቅዱስ ሐዋርያ ጳውሎስ ናብ ጢሞቴዎስ ወዲ መዝሙሩ ክዛረብ ከሎ ከምዚ ኢልዎ ኣብ ካልኣይ ጢሞቴዎስ ምዕራፍ 2 ፍቕዲ 22 ከምዚ ይብል ካብ ትምኒት ጉብዝና ህደም ምስቶም ብንጹህ ልቢ ንእግዚአብሔር ዝጽውዖ ከዓ ኣሰር ጽድቅን እምነትን ፍቕርን ሰላምን ሰዓብ እንታይ ይብለና ኣሎ ካብ ትምኒት ጉብዝና ወይ ከዓ ጉብዝና ህደም ምስቶም ብንጹህ ልቢ ንእግዚአብሔር ዝጽውዕዎ ከዓ ኣሰር ጽድቅን እምነትን ፍቕርን ሰላምን ሰዓብ። ስለዚ ኣብ ጉብዝና ግዜ ብዙሕ ዓይነት ሓጢኣት ክመፀና ክእል ኣብ ጉብዝና ግዜ ካብ እግዚአብሔር አምላኽ ዘርሐቀና ነገራት ብዙሕ ክመፅእ ክእል ግን እንታይ ግበር ኢሉ ብንጹህ ልቢ ንእግዚአብሔር ዝጽውዕዎ ከዓ ኣሰር ጽድቂ እምነት ፍቕርን ሰላምን ሰዓብ ብለና። ነዚ ከዓ ልበ አምላክ ዳዊት ወሲኹ እንታይ ብለና ኣብ መዝሙር 119 ፍቕዲ 9 ክሳብ 11 ዘሎ ጎበዝ ንመንገዱ ብምንታይ የንጽሓ ከም ቃልካ ንነፍሱ ብምጥንቃቅ እዩ ብምሉእ ልበይ እደለካ ኣለኹ ካብ ትእዛዛትካ ከየልግስ ኣይትሕደገኒ ንዓኻ ምእንቲ ከይብድልሲ ይብል ንቓልካ ኣብ ልበይ ዓቐርኩ። ስለዚ ንእግዚአብሔር አምላኽ ምእንቲ ከይብድል ኣብ ቅድሚ እግዚአብሔር አምላኽ በዳሉ ኮይኑ ምእንቲ ከይርከብ ልበ አምላክ ዳዊት ንቓል እግዚአብሔር አምላኽ እንታይ ገብረ ነይሩ ኣብ ልቡ ይዓቕሮ ነበረ። ስለዚ ንሕና ድማ ኣብ ግዜ ንእስነትና እንታይ ክንገብር ኣለና ነቲ ናይ ስጋ ነገር ወይ ከዓ ናይ ስጋዊ ተሓሳስባ ክመፅእ ከሎ ብቃል እግዚአብሔር አምላኽ ነፍስና እንተሃኒፅና ኩሉ ግዜ ኣብ ዓለም ኣብዛ ንእስነትና ግዜ ውድቀታ ክመፀናን እዩ። ካልኣይ እንተሪእና እንታይ ይብለና መንእሰያት ኣብነታውያን ምዃን መንእሰያት ብዕድሚኦም ጥራይ ክንዓቆ የብሎምን ኣብ ኣዘራርቦኦም ብጠባይ ግና ንኩሉ ኣብነት ክኸውን ይግባእ ይብለና። ነዚ ከዓ ቀዳማይ ጢሞቴዎስ ምዕራፍ 4 ፍቕዲ 12 ከምዚ ይብል ብቃልን ብንብረትን ብፍቕርን ብእምነትን ብንጽህና ነቶም ዝኣምኑ ኣብነት ኩኖም እምበር ሓደ እኳ ንንእስነትካ ኣይንዓቕ። እንታይ ብቃል ብንብረት ብፍቕርን ብእምነትን ብንጽህና ነቶም ዝኣምኑ ኣብነት ኩኖም እምበር ሓደ እኳ ንእስነትካ ኣይንዓቕ። ስለዚ ኣብ ግዜ ንእስነትና እንታይ ክንከውን ኣለና ብእምነት ጽኑዓት ብፍቕሪ ጽኑዓት
كمون بقال እግዚአብሔር አምላክ ጽኑዓት ከይና ነቶም ዝኣምኑ ኣብነትኩም ኮኖም ይግባአና ስለዚ ኣብነት እንድሕር ኮይና ከዝንዕቀና ሰብ አይርከብን እዩ ኣብ ህይወትና እውን ውጥቀት ኣይመፀናን እዩ ኣብ ህይወትና እንድሕር ሓይል ቃል እግዚአብሔር ወይ ከዓ ናይ እግዚአብሔር ቃል ልብና ዝመለ እንድሕር ኮይኑ ውጥቀት ክመፀና ኣይክእልን እዩ ነዚ ከዓ ቅዱስ ሐዋርያ ጳውሎስ ናብ ቲቶስ ወዲ መዝሙር ታይሉ ኣብ ምዕራፍ 2 ካብ ፍቅዲ 6 ክሳብ 7 ከምዚ ይብል ንመንእሰይ እውን ለባማት ክኾኑ ከምኡ መዓዶም እቶም ዝቃወሙኻ ብዛዕባና ዝብልዎ ክፉእ ነገር ሲኢኖም ምንቲ ሓፍሩስ ይብል ክትምህር ከለኻ እሙን ብምዃን ብርዝነት ምንቅብ ብዘይብሉ ጥዑይ ኣዘራርባ ብኩሉ ሰናይ ግብሪ እናኣዘውተርካ ኣርኣያ ኩን ይብል ስለዚ ኣብ ህይወትና ኣብነታውያን ክንኮን ተኾይና እንታይ ክንኮን ኣለና ኣብ ንእስነትና ብቃል እግዚአብሔር ዝሰነቕና ብትምህርቲ እግዚአብሔር ብቃል እግዚአብሔር ብፍልጠት እግዚአብሔር ኣብ ህይወትና ኣብ ንእስነት ግዜና እንተመሊእና ተኸንከውን ኢና ሓያላት ቡርታዓት ከምውን ኣብ ህይወትና ኣብነታውያን ኮይና ኢና ክንነብር ንኽእል ስለዚ ነዚ ሃይል ቃል እዚ ተረዲና እንታይ ክንገብር ኣለና ኩሉ ግዜ ቃል እግዚአብሔር ኣምላኽ ተመገብቲ ኩሉ ግዜ ኣብ ህይወትና ብቃል እግዚአብሔር ጽኑዓት ንእግዚአብሔር ኣምላኽ ንፈርህ ኣብ ቅድሚ እግዚአብሔር ብምንቅጥቃጥ ኣብ ቅድሚ እግዚአብሔር እንታይ ክንገብር ኣለና ቃል እግዚአብሔር ሰኒቕና ሓያላት ኮይና ምስ እንኸይድ ኣብነታውያን ኣብ ኩሉ ነገርና ኣብነታውያን ከዓ ንኸውን ሳልሳይ እንተሪእና ንፈጣሪኻ ብግዜ ንእስነትካ ምዝካር ኣብዚ ሃይል ቃል እዚ እንተሪእና መጽሓፍ ቅዱስ ክነግረና ከሎ ብግዜ ንእስነትካ ንኣምላኽ ዘኩሮ ይብለና ሰብ ሓይሉ ከይደኸመ ኣእምሩ ከይተበላሸው ከሎ ንኣምላኽ ክግዝእን ንኣምላኽ ክግዛእን ከምልኾን ከገልግሎን ይግባእ ይብለና ስለዚ ኣብ ህይወትና እዚ ኣብ ንእስነት ግዜና ንእግዚአብሔር ኣምላኽ ከነምልኽ ይግባአና ምክንያቱ እግዚአብሔር ኣምላኽ ኣብ ህይወትና ኣብ ንእስነትና ንእግዚአብሔር ኣምላኽ እንተእቲናዮ ዝተረፈ ዕድሜና ብእግዚአብሔር ስሙር ዝኾነ ህይወት ኢና ንሕልፍ ብእግዚአብሔር ደስ ዘብል ንእግዚአብሔር ህይወትና ክንሕልፍ ንኽእል ስለዚ ኣብ ግዜ ንእስነትና ከዓ ብቀዳምነት ንእግዚአብሔር ኣምላኽ ኣቀዲምና ንእግዚአብሔር ኣምላኽ ዝደልዮ እግዚአብሔር ኣምላኽ ካባና ከም ንእስነት ዕድመ ሒዝናዮ ዘለና ካባና እንታይ ደሊልና ንእግዚአብሔር ኣምላኽ ተንበርኪኽና ኣብ ቅድሚ እግዚአብሔር ኣምላኽ ሰጊድና ንእግዚአብሔር ኣምላኽ ኣብ ልብና ምስነትዎ ተባዓት ንኸውን ነዚ ከዓ መጽሓፈ መክብብ ምዕራፍ 12 ፍቅዲ 1 እንታይ ይብል እተን ባህ ኣይብላንን እየን እትብለልነን ዓመታት ከይመፃ ፀሓይን ብርሃንን ወርሕን ከዋኽብትን ከይፀልመታ ብመዓልቲ ንእስነትካ ንፈጣሪኻ ዘክሮ ስለዚ ኣብ ህይወትና ኣብ ንእስነትና ግዜ ንፈጣሪና እግዚአብሔር ክንዝክሮ ከም ዘለና እግዚአብሔር ኣምላኽ ምሳና ከም ዘሎ እግዚአብሔር ኣምላኽ ይርኤና ከም ዘሎ እግዚአብሔር ኣምላኽ ይድግፈና ምዃኑ ኣሚንና ኩሉ ግዜ ኣብ ግዜ ንእስነትና ንፈጣሪና ክንዝክሮ ይግባአና መዝሙረ ዳዊት መዝሙር 71 ፍቅዲ 5 እንታይ ኢሉ ኦ እግዚአብሔር ኣምላኽ ንስኻ ተስፋይኸሞ ካብ ንእስነት ጀሚረ ኣባኻ ይውከል ወይ ከዓ እግዚአብሔር ኣምላኽ ካብ ንእስነት ጀሚሩ ልባ ኣምላኽ ዳዊት ከመይ ገይሩ ኣብ ቅድሚ እግዚአብሔር ይመላለስ ከም ዝነበረ ኣብ ቅድሚ እግዚአብሔር ብመዝሙር ኣብ ቅድሚ እግዚአብሔር ብበገና ካብ ንእስነቱ ጀሚሩ ኣብ ቅድሚ እግዚአብሔር ወይ ከዓ ብእግዚአብሔር ዝተመክሐ መንእሰይ ስለ ዝነበረ እንታይ ኮነ እግዚአብሔር ኣምላኽ ከዓ ክሓርዮ ከሎ ንርኢ ክሳብ ንግስነት ሓሪዎ ንምዝጋና ዝኸውን ፀጋ ተዓዲሉ እዚ ኩሉ ዝተዓደለ ካብ ምንታይ እንተልና ኣብ ግዜ ንእስነቱ ንፈጣሪኡ እግዚአብሔር ኣምላኽ ስለ ዝዘከረ እዩ ስለዚ ንሕና ድማ ኣብ ህይወትና ንእግዚአብሔር ኣምላኽ ክንዝክር ከም ዘለና በዚ ሃይል ቃል እዚ ክንርዳእ ይግባአና ራብዓይ እንተሪእና መንእሰይ ተኣዛዛይ ክኸውን ይግባእ መንፈሳዊ መንእሰይ ትሑትን ንሽማግለታት ዘኽብርን ክኸውን ይግባእ እዚ ከዓ ካብቲ ዓብይ ትእዛዝ ኣምላኽ ሓደ እዩ እነዚ ከዓ ኣብ ኤፌሶን 6 ምዕራፍ 6 ካብ ፍቅዲ 1-2 ከምዚ ይብለና ደቀ እዚ ቁኑዕ እዩ እሞ ንወለድኹም ብጎይታ ተኣዘዝዎ እቲ ቀዳማይ ተስፋ ዘለዎ ትእዛዝ ነቦኻን ኣዴኻን ኣኽብር እዩ ዝብል ደቀ እንታይ ኢልና እዚ ቁኑዕ እሞ ንወለድኹም ብጎይታ ተኣዘዝዎ ምክንያቱ ኣብ መጀመርያ ትእዛዝ እግዚአብሔር እንታይ እዩ ነቦኻን ኣዴኻን እንታይ ግበር ኢልና ነቦኻን ኣዴኻን ኣኽብር ኢልና ስለዚ ኣብ ህይወትና ቃል እግዚአብሔር እንተለና ኩሉ ግዜ ኣብ ቅድሚ ዓበይቲ ኣብ ቅድሚ ካባና ዝዓብዩ ብፍርሃት ክንመላለስ ኢና ስለዚ ብፍርሃት ማለት ንእግዚአብሔር ኣምላኽ ብምኽባር ቃሉ ብምሕላው ፍቅሪ እግዚአብሔር ኣምላኽ ኣብ ልብና መሊኡ ብትሕትና ምግላጽ ማለት እዩ ስለዚ ንእግዚአብሔር ኣምላኽ ንፈርሆ እንድሕር ኮይና እግዚአብሔር ኣምላኽ ኣብ ህይወትና ሸይምዎም ዘሎ ወለድና ካብ ወለድና ጀሚርና ዝተፈላለዩ በብደረጃኦም ከነኽብርን ክንእዘዝን ክንጅምር ኢና እዚ ከዓ ቅዱስ ሐዋርያ ጳውሎስ ጴጥሮስ ባ ኣብ ቀዳማይ መልእኽቱ ምዕራፍ 5:5 ከምዚ ይብል ከምኡውን አንቱም መንእሰያት ንሽማግለታት ተኣዘዝዎም ኩላትኩም ከዓ ንሓትሕትኩም ትሕትና ተዓጠቑ ይብለና ስለዚ ኣብ ህይወትና ተኣዛዝነት እንተለና ኣብ ህይወትና ፍርሃት እግዚአብሔር እንተለና ኩሉ ግዜ ከዓ ነንሕተትና እንታይ ክንገብር ክንፍትን ኢና ነቲ እግዚአብሔር ኣምላኽ ዝሃበና ፀጋ ዕውታት ክንከውን ንኽእል ኢና ስለዚ ዕውታት ክንከውን ንኽእል ኢና እሞ በዚ ነገር ተረዲና እንታይ ክንገብር ኣብ ህይወትና
ተኣዘዝቲ ኮይና ክንነብር እግዚአብሔር ይደግፈና። ሻድሻይ እንተሪና መንእሰይ ንእግዚአብሔር ዝፈርህን ጥበበኛን ክኸውን ይግባእ። መንእሰይ ንእግዚአብሔር ዝፈርህን ጥበበኛን ክኸውን ይግባእ። ክርስቲያናዊ መንእሰይ ይብል ንጥበብ ከም ሃብቲ ክደልያ ይግባእ። ጥበብ ማለት ድማ ንኣምላኽ ምፍራህ ብምሉእ ልብኻ ንኣምላኽ ምግዛእን ትእዛዛቱ ምሕላውን ማለት እዩ። ነዚ ድማ ኣብ መጽሓፍ ምሳሌ ምዕራፍ 1:7 ከምዚ ይብል መጀመርያ ጥበብ ንእግዚአብሔር ኣምላኽ ምፍራህ እዩ። ስለዚ ንሕና ንእግዚአብሔር ኣምላኽ ንፈርሆ ኣብ ንእስነትና ስለምንታይ እንተልና እግዚአብሔር ኣምላኽ ቀጻዒ እግዚአብሔር ኣምላኽ ጨካን ርህራሄ ዘይብሉ ስለዝኾነ ዘይኮነስ እንታይ ደኣ ንእግዚአብሔር ኣምላኽ ክንፈርን ከለና ንእግዚአብሔር ኣምላኽ ማዕረ ክንደይ ነፍቅሮ ከም ምዃኑ ንእግዚአብሔር ኣምላኽ ኣዝና ከም ነፍቅሮ ትእዛዛቱ ክንሕሉን ከለና ስለዝፈርሃና ዘይኮናስ ካብ ኣቦና ከምቲ ካብ ወለድና ክንፍለ ከለና እንሓዝኖ ከምኡውን ካብ እግዚአብሔር ኣምላኽ ከይንፍለ ካብቲ ሰማይ ምድርን ዝፈጠረ እግዚአብሔር ወሓስና ዝኾነ እግዚአብሔር ምንቲ ከይንፍለ ንእግዚአብሔር ኣምላኽ እንታይ ንገብር ትእዛዛት እንዳሓለና ከም ደቁ ከም ኣቦ ወይ ከዓ ከም ውላዱ ኮይና ኩሉ ግዜ ኣብ ሕፉኡ ክንነብር ኢና ትእዛዝ እግዚአብሔር ኣምላኽ ንሕልዎ። ነዚ ድማ ኣብ ምሳሌ ምዕራፍ 3 ካብ ፍቕዲ 1-2 ከምዚ ይብል ወደየ ንትምህርተይ ኣይትረስዓዮ ንትእዛዛተይ እውን ዘክሮ እዚ ነዊዕ ዕድመ ክህበካ እዩ በረኸት ከዓ ከብዝሓልካ ይብለን። ወደየ እንታይ ኢሉ ንትምህርተይ ኣይትረስዓዮ ንትእዛዛተይ እውን ዘክሮ እዚ ነዊሕ ዕድመ ክህበካ እዩ በረኸት ከዓ ከብዝሓልካ ይብለና። ተወሲኹ እውን ኣብ መጽሓፈ ጥበብ 4:8-9 ከምዚ ይብለና ከመይ ነዊሕ ዕድመ ወይ ብዝሒ ዓመት ርኢና ኣይኮና ንሽማግለታት እነኽብሮም ሸያብ ዝበሃል ኢሉ እዚ ነስተውዕሎ ሸያብ ዝበሃል መስተውዓለ ሰብ እዩ ብዕድመ በሲሉ ዝበሃል ከዓ ኣበር ዘይብሉ ሰብ እዩ። እንታይ ኢልና ብዕድመ በሲሉ ዝበሃል ኢሉ ከዓ ኣበር ዘይብሉ ህይወት ዝነብር ይብለና። ስለዚ ኣብ ህይወትና ንሕና ድማ ብቃል እግዚአብሔር ኣምላኽ ተመሊእና ንእግዚአብሔር ኣምላኽ ንፈሪ እንተኮይና ኩሉ ግዜ ምንእስነትና ዕውታት ንኸውን። ኣብ ቅድሜና እንታይ ንሰብ ዘይኮና ክንፈሮ ዘለና ንእግዚአብሔር ኢና ክንፈሮ ዘለና። ሰብ ሎሚ ውድሰካ ጽባሕ ይሓሜካ ሰብ ሎሚ የመዝገነካ ጽባሕ እንታይ ገብረካ ሕማቕ ዘረባ የልዕለልካ። ስለዚ ናይ ሰብ ውዳሴ ግዝያዊ ናይ እግዚአብሔር ወይ ከዓ እቲ እግዚአብሔር ኣምላኽ ኣብ ቅድሚኻ ጌርካ ትገብሮ ነገር ግን ኩሉ ግዜ ንእግዚአብሔር ፈሪኻ እትፍጽሞ ነገራት ኩሉ ኣብ ቅድሚ እግዚአብሔር ዓወት ይበካ። ኣብ ግዜ ንእስነትካ እንታይ ይብለካ ጥበብን ምስተውዓልን ይዕድለካ። ሸዋዓይ እንተሪና እንታይ ይብለና መንእሰይ ካብ ዓለማዊ ትምክሕቲ ክርሕቕ ይግባእ ይብለና። መንእሰይ ብግልቦቶም ብውፅኢቶም ወይ ብመልክዖም ክዕበዩ ይኽእሉ እዮም። መጽሓፍ ቅዱስ ግን እንታይ ይብለና ትምክሕትና ኣብ እግዚአብሔር ጥራይ ክኸውን ይግባእ ይብለና። ትንቢተ ኤርምያስ ምዕራፍ 9:23 ከምዚ ይብለና እግዚአብሔር ከምዚ ይብላሎ ይብለና። እግዚአብሔር ከምዚ ይብላሎ ጥበበኛ ብጥበቡ ኣይመካሕ ሓያል ብሓይሉ ኣይመካሕ ሃብታሙን ብሃብቱ ኣይመካሕ። ስለዚ ኣብ ህይወትና ትምክሕትና እግዚአብሔር ኣምላክ ክንብል ኣለና። እግዚአብሔር ምሳና ስለዝነበረ ዳ እምበር ወይ ኣብ ህይወትና ስለዝዓይ ዝነበረ ዳ እምበር ንሕና በዓልና ዘምፀናይ ነገር ኣይኮነ እንታይ ዳ እግዚአብሔር ኣብ ህይወትና ስለዝነበረ እዩ። ስለዚ ክንምካሕ ከለና ትምክሕትና እግዚአብሔር ክኸውን ኣለዎ። በቀቲ ዝምካሕሲ ብእግዚአብሔር ይመካሕ። ምክንያቱ በዚ ናይ ዓለም ኩሉ ሓላፊ እዩ። ስለዚ ብሓላፍ ነገር ክንምካሕ ዘይኮና ብእግዚአብሔር ኣምላክ ክንምካሕ ጥራይ ዝግባና። ነዚ ከዓ ኣቦና ጥበበኛ ሲራክ እንታይ ኢሉሎ ምዕራፍ 3:18 ወደየ ካብ ኩሉ ዝዓበኻ ክንስኻ እንታይ ግበር ርእስኻ ትሕት ኣቢልካ ኣግዝእ ኣብ ቅድሚ እግዚአብሔር ድማ ጸጋ ክትረክብ ኢኻ። ርእስኻ ድንን ኣቢልካ ርእስኻ ትሕት እንተቢልካ ኣብ ቅድሚ እግዚአብሔር ዓብ መጎስ ትረክብ ኢኻ። ስለዚ ኣብ ህይወትና መጎስ ክንረክብ እንድሕር ኮይና እንታይ ንግበር ክንምካሕ ከለና ብእግዚአብሔር ኣምላኽ ንመካሕ። ምክንያቱ ኣብ ዓለም እግዚአብሔር ኣምላኽ ዝፈጠሮ ኩሉ ሰናይ ነገር ይፈጢርዎ ክፉእ ዝበሃል ነገር የለን። ስለዚ እቲ ዘለና ኩሉ ግን ካብ እግዚአብሔር ዝተቀበልና ዳ እምበር ናትና ንብሎ ነገር የብልናን። ምክንያቱ እግዚአብሔር ኣምላኽ ነቲ ዝሃበና ነገራት ኩሉ ዓይንናት እዩ ኣፍንጫናት እዩ እግርናት እዩ ርእስናት እዩ ልብናት እዩ ኩሉ ነገር እግዚአብሔር ኣምላኽ ክወዘ እንተኢሉ ናትና ንብሎ ነገር ወላ ሓንቲ የለን። ናትና ንብሎ ነገር ወላ ሓንቲ ካብ ዘይሃለወ ክንምካሕ ዝግባኣና በመን እዩ በቲ ፈጣሪና ዝኾነ እግዚአብሔር እዩ። ስለዚ በዚ ተረዲእና ኣብ ትምክሕቲ ዓለማዊ ዘይኮነስ ኣብ ትምክሕቲ እግዚአብሔር ክንነብር እግዚአብሔር ኣምላኽ ይደግፈና። ቀፂልና ንሪኦ ኣብ ህይወት ኣብ ግዜ ንእስነት ኩሉ ግዜ ሽግር ዝመፅእ እንታይ እዩ ሞት ብመሓዛ ይመፅእ ህይወትካ ብመሓዛ ይመፅእ እዩ። ኣብዚ ግዜ ዘለናዮ እውን ኩላትና መንእሰያት ሽግር ዘጋጥመና እናሓርዮም መንእሰያት ከመይ እዮም ዝኾነ መንእሰይ ምስመን ይውዕልን ይኸይድን እዚ ንመንፈሳዊ ህይወትና ኣዝዩ ወሳኒ እዩ። ቤተ ክርስቲያን ምስ ቅዱሳን ሕብረት ክህልወና እያ ተስተምረና። ኣብ መጽሓፍ ምሳሌ ምዕራፍ 13:20 ከምዚ ይብል ምስ ጥበበኛታት ዝኸይድ ጥበበኛ ይኸውን ምስ ዓያሹ ዝኸይድ ግና
ክጠፊ ወይ ከዓ ዓሻ ይኸውን ይብለና ስለዚ ኩሉ ግዜ ብህይወትና ምስቶም ጥበብ እግዚአብሔር አምላኽ ዘለዎም ምስቶም ፍርሃት እግዚአብሔር ዘለዎም ምስቶም ብምሕረት እግዚአብሔር አምላኽ ዝመላለሱ እንተተጓዒዝና ኩሉ ግዜ ንሕና ድማ ዕውታት ሰባት ንኸውን ምክንያቱ ዓርኪ መሓዛ እዩ ናብ ክፉ ነገር ዝወዘና ምክንያቱ ወላ ተሰናይ ነገር ኣብ ህይወትና ዘለና ነቲ ሰናይ ባህሪ ሒዝና ዝመፀና እውን እንታይ እዩ ሕማቅ ዓርኪ ትክክለኛ ዓርኪ ዘይኮነ ኣብ ህይወትና ከነቱ ከለና ናበይ ንመፅእ ነቲ ሰናይ ነገርናትና ደርቢና ናብቲ ናቱ ክፉ ኢና ንመፅእ ስለዚ ኣብ ህይወትና ምርጫና ኣይናይ ዓርኪ እዩ ዘሎ ምሳና መን እዩ ናብ እግዚአብሔር ዘቅርበና ዲ ካብ እግዚአብሔር አምላኽ ዘርሐቀና እዩ ነዚ ከዓ እዩ ቅዱስ ሐዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 15 ፍቅዲ 33 ከምዚ ይብለና ኣይትታለሉ ሕማቅ ዕርክነት ንፅቡቅ አመል የባላሽዎ እዩ እንታይ ኢልና ኣይትታለሉ ሕማቅ ዕርክነት እንታይ ገብሮ እዩ ነቲ ፅቡቅ አመል የባላሽዎ እዩ ስለዚ ነቲ ፅቡቅ ባህርያት ዝነበረና ነቶም ድሒርና ወይ ከዓ ድሒርና እንላለዮም ድሒርና መሓዙትና ክኾኑ ዘምፃናዮም ግን ነቲ ሰናይ ነገር ዝነበረ ኣቀዲሙ ህይወትና ከባላሽውልና ይኽእሉ እዮም ስለዚ ብህይወትና እዚ መሓዛይልና ንመርፆ ወይ ከዓ ዓርኪልና ንመርፆ ኣብ ህይወትና ኣዝዩ ኣገዳሲ ምዃኑ ተረዲና ካብ እግዚአብሔር ከይፈለና ከነስተውዕል ይግባአና መዝሙረ ዳዊት ኣብ ተቀዳመይቲ መዝሙር ዳዊት መዝሙር ምዕራፍ 1 ፍቅዲ 1 እንታይ ይብለና ብምኽሪ ረሲዓን ዘይመላለስ ኣብ መንገዲ ሓጥኣን ዘይቀውም ኣብ መንበሪ መላገስቲ ድማ ዘይቅመጥ ሰብ ብፁዕ ይብለና ስለዚ እንታይ ይብለና ኣሎ ብምኽሪ ረሲዓን ዘይመላለስ ኣብ መንገዲ ሓጥኣን ካ ዘይቀውም ኣብ መንበሪ መላገስቲ ድማ ዘይቅመጥ ሰብ ብፁዕ ይብለና ስለዚ ኣብ ህይወትና መሓዛ ምሕራይ መዓርኽ እንደይ ዓብ ምዃኑ ተረዲና እንታይ ክንገብር ኣለና መሓዛ ክንሓርኽ ኣለና ኣስተውዒልና ይጠቅመና ዲ ኣይጠቅመናን ናብ እግዚአብሔር ይቅርበና ዲ ኣይቅርበናን እቲ ሰናይ ተግባር ዘለና ካባና ኣርሒቁ ናቱ ተግባር ክፍኣት ይመላእና ዲ ወይስ እንታይ ኢልና ኣፀቢቕና ተረዲና ክንፈልጥ ይግባአና ስለዚ ኣብ ህይወትና መሓዛ ማለት ንመንግስቲ ሰማያት ክትወካ ዝኽእልን ሲኦል ክትወካ ዝኽእልን ምዃኑ ተረዲና ኣብ ህይወትና መን ክንመርፅ ከም ዘለና በዚ ሃይል ቃል እዚ ክንርዳእ ይግባአና ተሻዓይ ተሪእና ኣብ ግዜ ንእስነትና ወይ ከዓ መንእሰይ ክብሪ ንጽህኑ ክዕቀብ ይግባእ ክርስቲያናዊ መንእሰይ ክብሪ ንጽህኑ ክዕቀብ ይግባእ ምክንያቱ ንጽህናን ድንግልናን እንተዘይሓልዩ ቀጻልነት ቅድስት ቤተ ክርስቲያን ኣብ ሓደጋ ይወድቕ ነዚ ተረዲእና ድንግልና ክቡር ምዃኑ ኣኽሊል ከም ዘውህበና ፈሊጥና ንጽህናና ክንሕልዎ ይግባአና ነዚ ከዓ ኣብ መጽሓፈ መሳፍንት ምዕራፍ 11 ፍቅዲ 37 እንታይ ይብል እታ ጓሊፍታሄ ነቦኣ ክትዛረቡ ከሎ እንታይ ኢላቶ ነቦኣ ድማ ካብዚ ከይደ እንታይ ኢላቶ ናብ ኣኽራን እናዘርኩ ምስተን ብጾተይ ንድንግልናይ ክልተ ወርሒ ክበኸላ ፍቃደለ ይበለቶ ስለዚ ንድንግልና ምጽላይ ከም ዝድሊ ንሕና ምናልባት እንታይ ይመስለና በቃ ድንግልና ኣብ ቅድሚ እግዚአብሔር ክቡር ምዃኑ ብዘንጋዕና ይብዛሕ ኣሎ ወዲ ይኹን ጓል ድንግልና ሓልዩ ክኸይድ ኣብ ቅድሚ እግዚአብሔር አምላኽ መጎስ ከም ዘውህብ ኣብ ቅድሚ እግዚአብሔር አምላኽ ኣኽሊል ከም ዝህብ ኣብ ቅድሚ እግዚአብሔር እንታይ ከም ዝበና ክብረት ከም ዝበና ንሕና ብዙሕ ግዜ ብዘንጋዕና ኮይኑ ይስማዓና ምክንያቱ ኣብ ግዜ ንእስነትና እንገብሮ ሓጢኣት ቀለልቲ ሓጢኣታት ኣይኮኑ ዘጋጥሙና ስለዚ ኣብ ህይወትና ቀጻልነት ንሕር ክህልወና ኮይኑ ሕጊ እግዚአብሔር አምላኽ ንእግዚአብሔር አምላኽ ክንፈርሆ ይግባአና ምክንያቱ ወላ ቤተክርስትያንና እንተሪእና ድንግል ወዲ እንተዘየለ ንቤተክርስትያን ከም ዲያቆን ኮይኑ ዘገልግል ይዝስዓን ከምኡ ድንግል ጓል እንተዘየላ ድንግል ጓል እንተዘየላ እንታይ እዩ ካህናት እንታይ ክርከቡ ይከኣሉን ክርከቡ ኣይኽእልኒ ምክንያቱ ድንግል ወዲ እንተሎ እዩ ዲቆና ክበል ዝኽእል ድንግል ጓል እንተላ እቲ ዲያቆን ናብ ክህነት ማዓር ክበፅሕ እንድሕር ኮይኑ ድንግል ጓል ተመርዒ ክህነቱ ክቅፅል ዘለዎ ስለዚ ቤተክርስትያን ቀጻልነት ክህልዋ እንተኮይኑ ንባዕሉስ እንታይ ኣለና ድንግልና ዘለዎ ትውልዲ ድንግልናው ንጽህናው ሓልዩ ዝኸይ ትውልዲ የድልሎ ማለት ስለዚ ኣብዚ ንነፍስና ጥረ ዘይኮነስ ነታ እግዚአብሔር አምላኽ ነቦታትና ሐዋርያት ዘረከቦም ቅድስት ቤተክርስትያን ሰንሰለታ ወይ ከዓ ሐዋርነታ ቀጻልነት ክህልዎ እንተኮይኑ ኩሉ ግዜ ኣብ ግዜ ንእስነትና እንገብሮም ሓጢኣታት ተኸልኪልና ንጽህናናን ድንግልናናን ክንሕልው ይግባአና ምክንያቱ ብዘይ ድንግልና ወይ ከዓ ብሓጢኣት ብዘይ ቃል ኪዳን እንታይ ንገብር ክንወልድ ንርአ ብዘይ ቃል ኪዳን ምስቲ ዓርከይ ወይ መሓዛይ ወይ ዘፍቅሮ ወይ ተፍቅረና ኢልና ክንድቅስ ከለና ንርኢ ኣብ መንጎ ሽዑ እንታይ ይመፅእ ውላድ ይመፅእ ድንግልና ምፍራስ ይመፅእ እዞም ኩሉ እዞም ዓበይቲ ሓጢኣታት ይመፅኡ እዚኦም ከዓ ቀዳሞት ንሲኦል ዝእትውና ቀዳሞት እዚኦም እንታይ እዮም ድንግልናና ብምፍራስ ጥራይ እውን ኣብ ቅድሚ እግዚአብሔር አምላኽ ተኸሰስቲ ኢና ነዚ እንታይ ይብለና ኣብ መጽሓፈ ጥበበኛ ሰሎሞን ምዕራፍ 3 ፍቅዲ 16 ከምዚ ይብለና ብዝሙት ዝውለዱ ቆልዑ ኣይዓብን እዮም ሕጋዊ ካብ ዘይኮነ ስጋዊ ርክብ ዝውለዱ ድማ ክጠፍኦም ይብለና እንታይ ኢልና ብዝሙት ዝውለዱ ቆልዑ ኣይዓብን እዮም ሕጋዊ ካብ ዘይኮነ ስጋዊ ርክብ ዝውለዱ ድማ
ክጠፍ እዮም ምክንያቱ ብዘይ ቃል ኪዳን ወይ ከዓ እግዚአብሔር አምላኽ ብዘይ ፈቀዶ ካብ ቃል ኪዳን ወፃኢ እንገብሮ ኩሉ ርክብ ሓጢያት ምዃኑ ከምውን እንታይ እዩ እግዚአብሔር አምላኽ ክቕፅዓና ምዃኑ እንታይ ኢልናሎ ብዙሙ ዝወለዱ ቆልዑ ኣይዓቢኖም ሕጋዊ ካብ ዘይኮነ ሕጋዊ ዝገብሮ እንታይ እዩ እግዚአብሔር አምላኽ መርዓ ሕጋዊ እዩ ንሓደ ንሓንቲ ክትምርዖ ሓደ ከዓ ንሓንቲ ክምርዖ ሕጋዊ ግን እንታይ ድንግልናኻ ሓሊኻ ክሳብቲ እግዚአብሔር አምላኽ ዝፈቀደልካ ወይ ከዓ ክሳብቲ ናይ መርዓ ናይ ተክሊል ዝበፅሕ ግዜ ንጽህናኻን ድንግልናኻን ክንሕሉ ግዴታ ኣለና ነዚ እንተሓሊና ኢናኻ ቤተክርስትያንታ ክህልዋ ቀጻልነት ክህልዋ ክብራ ውንታ ክግብር ልዕል ክብር እንተኮይኑ ንሕና ብንጽህና ክንመጽእ ከለና እዩ ስለዚ ብዙሓት እንከለና ብዙሓት ኣለና ክንደይ ቆልዑ ወሊድና ንመጽእ እሞ ኣኽሊል ዘይተገበርልና ንብል ኣኽሊል ግን ነቶም ድንግልናም ሓልዮም ንጽህናም ሓልዮም ኣብ ቅድሚ እግዚአብሔር ዝመፁ ንዚኦም እዩ ኣኽሊል ዝግብኦም ወይ ከዓ ንዚኦም ምክንያቱ ናይ ድንግልናም ዓወት ኣኽሊሎም ንሱ ስለ ዝኾነ ማለት ነዚ ከዓ ወሲኹ መጽሓፈ ጥበበኛ ሰሎሞን እንታይ ኢልና ኣሎ ምዕራፍ 3 ፍቅዲ 6 እቶም ብዘይ ሕጊ ዝውለዱ ደቂ ብመዓልቲ ፍርዲ ኣንጻር ከይወለዶም ክምስክሩ እዮም እንታይ ይብለና ኣሎ እቶም ብዘይ ሕጊ ዝውለዱ ደቂ ብመዓልቲ ፍርዲ እንታይ ክገብሩ እዮም ኣንጻር ከይወለዶም ክምስክሩ እዮም ስለዚ እቶም ብዘይ ሕጊ ንወልዶም ደቅና ኣብ ቅድሚ እግዚአብሔር ኣምላኽም ከፍርዱና እዮም ኣብ ቅድሚ እግዚአብሔር ክኸሱና እዮም ምክንያቱ ብዘይ ንጽህና ብዘይ ቅድስና ክንወልዶም ከለና ብሓጢያት ክንወልድም ከለና እግዚአብሔር ኣምላኽ መዓር ክንደይ ከም ዝቐፅዓና ክንፈልጥ ይግባአና እቶም ደቅና ባዕሎም ዝወለድናዮም ወይ ከዓ ብዘይ ሕጋዊ ዝወለድናዮም ብዘይ ቃል ኪዳን ዝወለድናዮም ኣብ ቅድሚ እግዚአብሔር ኣምላኽ ከም ዝኸሱና ስለዚ ካብዚ ነገር እዚ ክንወፅእ እንተኮይና ኩሉ ግዜ ኣብ ግዜ ንእስነትና እንገብሮ ዕሽነት ካብ ወፂና ንእግዚአብሔር ኣምላኽ ንጽህናናን ድንግልናናን ክሕልወልና እግዚአብሔር ኣምላኽ ነቲ ዘለና ህይወት ክቕይረልና እንተኮይኑ ኩሉ ግዜ ኣብ እግዚአብሔር ኣምላኽ ዝተጸጋዕና ሰባት ክንከውን ይግባአና መንእሰይ ብዓቢ ተስፋን ትዕግስትን ክነብር ይግባእ መንእሰይ ናይ ምጉናጽ ምስልካይን ግዜ ክኸውን ስለዝኽእል ንእስነት ማለት እዩ ንእስነት ናይ ግዜ እንታይ ይብለና ኣሎ ናይ ምጉናጽን ምስልካይን ግዜ ክኸውን ስለዝኽእል ይብለና መጽሓፍ ቅዱስ ግን ንኣምላኽ ምጽባይ ኣብ ህይወትካ ንኩሉ ብተስፋን ትዕግስትን ክሳብ እግዚአብሔር ኣብ ህይወትና ዝሰርሕ ንእግዚአብሔር ብተስፋ ክንጽበ ትዕግስቲ የለና ይብለና ኣብ ትንቢተ ኢሳይያስ ምዕራፍ 40 ካብ ፍቅዲ 30 ክሳብ 31 ከምዚ ይብለና መንእሰያት ይደኽሙን ይሕለሉን ኣባጽሕ ድማ ሰንከልከል ኢሎም ይወጥቁ ይብለና እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን እንታይ ኢልና መንእሰያት ይደኽሙን ይሕለሉን ኣባጽሕ ድማ ኢሉ ሰንከልከል ኢሎም ይወጥቁ እቶም ንእግዚአብሔር ዝጽበዩ ግና ይብል ሓይሎም ይሕደስ ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን ይብለና እዚኦም እንታዮም እቶም ንእግዚአብሔር ኣምላኽ ዝጽበይዎ ኣብ መከራ እግዚአብሔር ኣብ ህይወቶም ክዓይ ዝጽበይዎ ኣብ ሽግር ከጋጥሞም ከሎ ኣብ ዝኾነ ዝተፈላለየ ህይወቶም ዝኸኑ ከጋጥሞም ከሎ ንእግዚአብሔር ኣምላኽ ዝጽበዩ እዚኦም እንታዮም ተስፋ ኣለዎም እዚኦም ከም ንስሪ በኽናፎም ይድይቡ ይብለና ይጎዩ እሞ ከዓ እንታይ ይኾኑ ኣይሕለሉን ይኸዱ እሞ ኣይደኽሙን ይብለና ስለዚ ንእግዚአብሔር ኣምላኽ ምጽባይ ዓብ ህይወት ኣለዎ ንእግዚአብሔር ኣምላኽ ምጽባይ ኣብ ህይወትና እቲ ዘጋጥመና ነገራት ብእግዚአብሔር ኣምላኽ ተስፋ እንተጌርና እግዚአብሔር ኣምላኽ ክዓይ ጥራይ እንታይ ንግበሮ ንእግዚአብሔር ኣብ ህይወትና ክዓይ ቦታ ንሃቦ ኣብ ህይወትና ክሰርሕ መንገዲ ንኽፈተሉ ልብና ከፊትና ንእግዚአብሔር ኣምላኽ ንጸዋዕ ሽዑ እግዚአብሔር ኣምላኽ ነቲ ናይ ንእስነትና ህይወት ለዊጡ ካልእ ሰባት ክገብረና እዩ ነዚ ከዓ ኣብ ሰቆቃ ኤርምያስ ኣቦና ነቢ ኤርምያስ ኣብ ሰቆቃ ኤርምያስ ምዕራፍ 3 ፍቅዲ 27 ከምዚ ይብል እግዚአብሔር ከድሕነካ ተስፋ ምግባርን ብህድኣት ምጽባይን ሰናይ እዩ ሰብኣይ ብንእስነቱ ኣርዑት ትዕግስቲ ምጻር ከዓ ሰናይ ኢሉ እንታይ ኢሉ እግዚአብሔር ከድሕነካ ተስፋ ምግባር ብህድኣት ምጽባይ ሰናይ እዩ ስለዚ ኣብ ህይወትና ንእግዚአብሔር ኣምላኽ ከድሕነና እግዚአብሔር ክሕልወና እግዚአብሔር ካብ ዘጋጥመና መዓት ኩሉ ተስፋ ጌርና ንእግዚአብሔር ተጸቢናዮ እዚ ሰናይ ምዃኑ በዚ ሃይል ቃል እዚ ክንርዳእ ይግባእና ናይ መወዳእታ 11 ብርሃን ዓለም መንእሰይ ብርሃን ዓለም ምዃን ክርስቲያናዊ መንእሰይ ኣብ ከባቢኡ ንዘለዉ መዛኑ ብግብሩን ብኣካይዱን ኣርኣያ ኮይኑ ክምህር ይግባእ ነዚ ካብ ወንጌል ማቴዎስ ምዕራፍ 5 ፍቅዲ 14 ክሳብ 16 ከምዚ ይብል ንስኻትኩም ብርሃን ዓለም ኢኹም ሰባት ነቲ ሰናይ ግብርኩም ርኦም ኣብ ሰማይ ንዘለብኹም እንትኸመዝግኑ ብርሃንኩም ኣብ ቅድሚ ሰብ ይብራህ ይብለና ስለዚ ነቲ 10 ነጥብታት ዘሎ ብላዕሊ ነዚ እንተፈጺምና ኣብ መወዳእታ ህይወትና ብርሃን እግዚአብሔር ኣብ ህይወትና ይዝዓይ ብርሃን ክርስቶስ ኣብ ህይወትና ይዓይ
ምክንያቱ ከምቲ ቅዱስ ሐዋርያ ጳውሎስ ኣነ ንክርስቶስ ዝመሰልኩ ንስኻትኩም ድማ ንዓይ ምሰሉ ዝበለና ንሕና እንታይ ክንከውን ምስልና ናይ ክርስቶስ ምስሊ ክኸውን ተግባራትና ናይ ክርስቶስ ግብሪ ክኸውን ኣብ ግዜ ንእስነትና ከዓ እንታይ ክንገብር ኢና ክብሪ ክንረክብ ኢና ምክንያቱ እንታይ ኢሉ ንስኻትኩም ብርሃን ዓለም ኢኹም ሰባት ነቲ ሰናይ ግብርኩም ርዮም ኣብ ሰማይ ንዘሎ ብኹም ምእንቲ ከመስግኑ ብርሃንኩም ኣብ ቅድሚ ሰብ ይብራህ ይብለና ቅዱስ ሐዋርያ ጳውሎስ እውን ናብ ፊልጵስዩስ ምዕራፍ 2 ፍቅዲ 15 ከምዚ ልጽሕፍልና ኣሎ ከምቲ ከዋኽብቲ ኣብ ዓለም ዘብሩ ንስኻትኩም ከዓ ኣብ ማእከል ዛ ቄናን ጠዋይን ወለዶ እዚኣ እንታ ዘይብሎምን ንጽሓትን ኣበር ዘይብሎምን ውሉድ ኣምላኽ ኮንኩም ኣብርሁ ብለና እንታይ ዘይብሎም እንታ ዘይብሎም ንጽሓት ኣበር ዘይብሎም ውሉድ ኣምላኽ ኮንኩም እንታይ ግበሩ ኣብርሁ ይብለና ስለዚ ኣብ ቅድሚ እግዚአብሔር ኣምላኽ ከም ብርሃን ክንከውን ተኸይና ነዚ ነገራት እዚ ተረዲና ነዚ ኩሉ ዘርዘርናይ ሓሳባት ተረዲና ኣብ ቅድሚ እግዚአብሔር ከም ብርሃን ወይ ከዓ ከም ከዋኽብቲ ሰማይ ክንበርህ ንኽእል ኢና ስለዚ ነዚ ክንገብር እንተኸይና ከዓ ኩሉ ግዜ ብቃል እግዚአብሔር ኣምላኽ ተሰነቕና ብቃል እግዚአብሔር ኣምላኽ ልብና ዝመልአ ክኸውን ይግባእ ስለዚ ዝኾነ መንእሰይ ኣብዚ ግዜ እዚ ሎሚ ብቃል እግዚአብሔር ዝተተኸለ ይብለና ሎሚ ብቃል እግዚአብሔር ዝተተኸለ መንእሰይ ጽባሕ ንቤተ ክርስቲያንን ሃገርን ዝኸውን ጥዑም ፍረ ይህብ ኢልና ብእግዚአብሔር እውን ኩሉ ግዜ መጎስ እንዳረኸበ ኣብ መወዳእታ እውን ነታ ተስፋ መንግስቲ ሰማያት ወራሲ ይኸውን ይብለና ስለዚ ኣብ ህይወትና ኣብ ግዜ ንእስነትና ነዞም ዘርዘርናዮም ኩሎም በብቕሩብ ክንገብሮም ተጀሚርና ህይወትና ዕውድ ዝኾነ ንእስነት ንሕዝ ኣብ ህይወትና እንታይ ንገብር እግዚአብሔር ኣምላኽ ምሳና ኮይኑ ነቲ ዘጋጥመና ሓጎስ ይኹን መከራ ሽግር ይኹን ዝተፈላለየ ዘጋጥመና ንእግዚአብሔር ኣምላኽ ሒዝና ከም ንስዕሮ በዚ ክንርዳእ ይግባና ስለዚ ነዚ ቃል እዚ ብግዜ ንእስነትና ወይ ከዓ ኣብ ግዜ ንእስነትና ክንገብሮም ዝግባእና ዝብል ትምህርቲ ዝመሃረና እግዚአብሔር ኣምላኽና ክብርን ምስጋናን ንዑ ይኹኖ ዝተምሃርናዮ ኣብ ልብና እግዚአብሔር ኣምላኽ ይሕድረልና ወስብሃት